ሰላም ክቡራት ተኸታተልቲ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብዚ ናይ ሰሙን መደብና እውን ከም ልሙድ ናባኹም ኣገደስቲ እዮም ዝበልናዮም ሓደሽትን እዋናውን ዝኾነ ሓበሬታ ናባኹም ከነብል ኢና። ኣብቲ ቀዳማይ ኣርእስትና ከምቲ ብተደጋጋሚ ንብሎ ዘለና ኣዝዩ ኣገዳሲ ኮይኑ ዘሎ ብመንግስቲ ደረጃ ከዓ ብፃዕቂ ዝስራሓሉ ዘሎ ክልተ ነገራት ይኸይድ ኣሎ። ሓደ ምስጓግ ናይ ገለ ብፍላይ ኤራቃውያን ብብዝሒ ክካየድ ቀኒ ኢትዮጵያውያን እውን ብብዝሒ ይካየድ ኣሎ። ከምኡውን ኤርትራውያን ከለዉ ብናይ ኢትዮጵያ ፓስፖርት ዝመፁ እሞ ናይ ኤርትራ ዝውፁ ሰባት እውን ከምኡ ዓይነት ፀዊዕካ ናይ ሒዝካ ናይ ከይተዛረብካ ምስዳድ መስርሕ ይካየድ ስለ ዘሎ እዚ ጉዳይ እዚ መንግስቲ እውን ነዚ መርመራ ኣካይዱ መፅናዕቲ ኣካይዱ ዝበፅሖ ሓበሬታ ኣሎ ንዕኡ ዝምልከት ክነቅርበልኩም ኢና። ተቀዳማይ እዚ ነቅርቦ ዘለና መደብ ሰብ ነዚ ፈሊጡ እንታይ ይኽወን ከም ዘሎ ፈሊጡ ካብ ዝገብሮም ጌጋታት ክጥንቀቅን እቶም ጌጋታት ከዓኒ ብልክዕ ናብ ከምኡ ከብፅሑ ዘይግብኦም ከለዉ ናብኡ ስለ ዘብፅሑ ደለዉ እንታይ ይኽወን ኣሎ እንታይ ይግበር ኣሎ እንዳፈለጠ ሰብ ንክኸይድ እዩ። እቲ ካልኣይ ከዓ ካብ ስካት በርከት ዝመፀ ሓበሬታ ኮይኑ ኣብ ስካት በርከት ከዓ ሰባት ብዙሕ ግዜ ኣድራሻ ይቕየሩ እሞኒ ኣድራሻ ምስ ቀየሩ ናብ ኩሉ ቤት ፅሕፈታት መንግስቲ ባዕሎም ስካት በርከት ምስ ቀየርዎ ድኸይድ ዝመስሎም ኣሎ። ሕጂ ስካት በርከት ናበየናይ ባዕሎም ዝሰዱ እቲ ካልእ ከዓ ባዕልካ ክትገብሮ ዘለካ ዝገልፅ ዘምፅዎ ኣሎ እሱ ሓደ ብሓደ ክንኣትዎ ኢና። ኣብ መንጎ ከዓ ከም ልሙድ መዋዓውዒ ናይ ሓደ መፅሓፍ ናባኹም ከነብሎ ኢና። እዚ ክልተ መፅሓፍቲ ክህሉ እዩ እቲ ሓደ ብዛዕባኡ ኣብ መሰጋገሪ ዛሪበ እቲ መዋዓውዒ እውን ናባኹም ከብሎ እየ። ናብቲ ቀዳማይ ኣርእስትና ክንኣቱ ኢና። ከምቲ ብቐፃሊ ዝብሎ ሓድሽ ሓበሬታ ክወፅእ ከሎ እቲ ሓድሽ ሓበሬታ ናባኹም ምብፃሕ ደኣ እምበር እቲ ዝበሃል ኣብዚ ንሕና ንፈጥሮ ስለ ዘይኮነ እሞ ከዓ ምንጪ ናብቲ ዌብሳይት ኣቲና ስለ ነሪአኩም ሰባት እሱ ነምፅኦ ዘለና ሰባት እንታይ ይምዕብል ኣሎ እንታይ ይግበር ኣሎ ፈሊጦም እንታይ ጥንቃቐታት ክገብሩ ይግባእ ናብ ምፍላጥ ደኣ እምበር ብዛዕባኡ ክሻቀሉ ወይ ከዓ ንመሻቀሊ ተባሂልካ ዝመፅእ ዘይኮነ ይስራሓሉ ስለ ዘሎ እንዳተሰርሓሉ ከሎ ሰባት ከዓ ግዳያት ይኾንሉ ስለ ዘለው ቅድሚ ግዳያት ምዃኖም ንክፈልጡ ወይ እዚ ሎሚ ናባኹም ዘብሎ ዘለኹ ቀዳማይ ኣርእስቲ ከምዚ እትርእይዎ ሕጂ ሓድሽ ኮይኑ ሕጂ ዕለት 30 ዝወፀ ትማሊ ማለት እዩ። ትማሊ ዝወፀ ኮይኑ እዚ ከዓ ንምንታይ ሕጂ ናባኹም ዘብሎ ዘለኹ እንታይ ይብሉ ኣለዉ መንግስቲ እንታይ ይገብር ኣሎ ብዛዕባ እንታይ ይበሃል ኣሎ ክንዛረብ ከለና ኣብዚ ከም እትርእይዎ ዘለኹም ብዕለት 30 11 ትማሊ ዝወፀ ኮይኑ እቲ ናይ ፍቃድ ምስሓብ ኦኬ ኣብዚ ከም እትርእይዎ ዘለኹም ናይ ፍቃድ ምስሓብ መስርሕ ዓበ ኣቓልቦ ተዋሂብዎ ይኽየድ ከም ዘሎ ገምጋም ተገይሩ ከዓ ስጋዕ ዒስራ ኣብ ዝነበረ ግዜ ብግቡእ ከም ዘይተሰርሐ እቲ ናይዚ ዓዲ ናይ ሪክስ ሪቪኮንን ዝበሃል እቲ መርመራ ዘካይድ ናይ ቤት ፅሕፈት መንግስታት ስራሓት ከመይ ከም ዝኸይድ ዘሎ መርመራ ዘካይድ ኣካል ዘብፅኦ ፀብፃብ ኣሎ። እዚ ፀብፃብ እዚ ሕጂ ሓድሽ ይወፅእ ኣብ ዘለኩም ብምሉእ እቲ ፀብፃብ ሰብ ኣትዩ ነዚ ከንብቦ ክኽእል ኣለዎ እቲ ሽወደን ቁሩብ ዝኽእል እቲ ካልእ እውን ክመሃረሉ ክእል ኣለዎ። ንሕና መበገሲ ኢና ነህብ ዘለና እንታይ እዮም ድብሉ ደለዉ ሕጂ ናይ ኢሚግሬሽን ዳይሬክተር እንታይ እያ ትብል ዘላ ምስቲ ንሕና ጀሚርናዮ ዘለና ቀዳምነት ሂብናዮ ዘለና ናይ ፍቃድ ምስሓብ መስርሕ ምስኡ ዝኸይድ እዩ። እቲ ገምጋም እንታይ ኢሉ ቅድሚ ሕጂ እኩል ኣቓልቦ ኣይተዋሃቦን ብዙሕ ከስሕብ ዝኽእል ምክንያታት ተረኺቡ ከሎ ከይተሰሓበ ይተርፍ ነይሩ ዝብል ገምጋም ይመጽእ። ኣብዚ ከም እትርእይዎ ዘለኹም ብዛዕባ ምስሓብ መንበሪ ፍቃድ ካብ 2013 ስጋዕ 2020 ወላ እኳ እቲ መፅናዕቲ ብዙሕ ጎደሎታት ከም ዝነበረ እንተረኣየ ግን ቀዳምነት ተዋሂብዎ ይስራሓሉ ይነበረ ሎክ ፕራዮሪተት ማለት ትሑት ኣቓልቦ ተዋሂብዎ ነይሩ። ሕጂ ግን ቀዳምነት ተዋሂብዎ ዝስራሓሉ ስለ ዘሎ ሕጂ ክንደይ ኮይኑ ኣሎ ትርእይዎ ኣለኹም ልዕሊ ዳብል ኮይኑ ዝብለና ኣሎ ብዚ ሕጂ ዝስሕብዎ ዘለዉ ኣዝዩ ብዙሕ እዩ። ብዙሓት ሰባት መፀኩም ኣሎ ደብዳቤ ሓድሽ ፋይል ተኸፊቱ ኣሎ ብዛዕባ ምስሓብ ናይ ፍቃድካ ዝምልከት እቲ ጌጋታት ዘጋጥም ብጣዕሚ ብዙሕ እዩ ግርም እዩ ዝብለካ ገለገለ ሰባት ክኣትዉ ከለዉ ብዛ ዓዲ ፓስፖርት የብልናን ኢሎም ነይሮም ሕጂ ካብ ገለ ብገለ ተኣምር ኣምፂኦም እቲ ፓስፖርት ይህብዎ ዋ ቅድሚ ሕጂ ከምዚ ኢልካና ነርካ ሕጂ ስለዚ ሕጂ ቀዳምነት ተዋሂብዎ ዝኽየደሉ ዘሎ ክግበሩ ዘለዎም ጌጋታትን ደይብሎምን ከነስተውዕሉ ኣለና። ባዕልኻ ተመሊስካ ነቲ ኣብ ጫፍ ዘሎ ገንዳ በልካ ይትጋገይና ኣብ ጫፍ ዘሎ ፍቃድ ንክስሕብ ፍቃድ ከስሕብ ዝኽእል ነገራት ጌጋታት ኣይትገብር ወይ ከዓ እንታይ እቲ ስቴፕ ዋይስ ትኸይድ እንታይ ማለት እዩ ጠፊእካ ነይሩ ፓስፖርት ወኸም ኢልካ ፖሊስ ኣመልክት ናይ ፖሊስ ወረቐት ሓዝ ብግቡእ መንገዲ ኺድ
እዚ ንሕና ንገብሮ ዘለና ኣብዚ ሰኣን ኣፍልጦ ኣብ ሽግር ንዝኣቱ ንኸነድሕን እምበር ነቲ በቲ ሕጊ መሰረት ጌጋ ገይሩ ወይ ከዓ በቲ ሕጊ መሰረት ክገብሮ ዘይግባእ ዝገበረ ንዕኡ ንሕና ይንከላኸል ኢና። ሰኣን ሓበሬታ ሰኣን መስርሕ ኣፍልጦ ግን ኣብ ሽግር ዝኣቱ ሰብ ብዙሕ ኣሎ። ንኣብነት ቅድሚ ሕጂ እዚ ከም ዝረኣናዮ ፍቓድ ወሲድካ ኣብ ውሽጢ 3 ወርሒ ምምልካት ብፋሚሊ ምጥርናፍ ድመፁ ኔው ዘለዉ ገና ብናይ ዩኤን ረፊጂ ኮታ ዝመፁ ኣብኡ ከለዉ 4 ወርሒ ሓልፍ ገና ፍቓዶም ከይወሰዱ ኣብኡ ከለኹም ከተመልክቱ ነይርኩም ፋሚሊ ምጥርናፍ ይበሃሉ። ከምዚ ዓይነት ጌጋታት ስለ ዘጋጥም ኢና ኣብዚ ነምፅኦ ቀጻሊ። ኣብዚ እትርእይዎ ኣለኹም እንታይ ይብሉ ኣለዉ ሕጂ እቲ ናይ ምስሓብ መስርሕ ልዕሊ ዳብል ወሲድናዮ ኣለና፣ ቀዳምነት ሂብናዮ ኣለና። ስለዚ ካብ 2022 ኣትሒዙ ዝተሰሓበ ልዕሊ ዳብል ኮይኑ ከም ዘሎን ነዚ ከዓኒ ቀዳምነት ሂቦም ይሰርሕሉ ከም ዘለውን እሱ ጥራሕ ደይኮነ ኸማን ምስ ካልእ ቤት ጽሕፈት መንግስቲ ብቐረባ ተሓባቢርካ ሰኣን ምስራሕ ብዙሕ ሽግር ንኣብነት እስካት በርከት ኣዝዩ ብዙሕ ሓበሬታ ነይርዎም ግን ክህቡና ብሕጊ ይፍቀድን ነይሩ። ነዚ ሕጂ ንፈትሖ ኣለና። እቲ መጽናዕቲ ዘካየደ ኣካል ከዓ እንታይ ኢሉ ኣቕሪቡ ሪኮመንዴሽን ለቦዋታት እንታይ ኢሉ ኣቕሪቡ እቲ ትስሕብዎ ዘለኹም ከም ዝረኣይ ኣብ ናትኩም ውሽጣዊ ፀብፃባት ከም ዝረኣይ ግበርዎ፣ ሰዓብዎ። ኣብ መጨረሻ ከዓ እኹል ሪሶርስ ገንዘብ ጌርኩም ከዓ ነቲ ምርመራ ንክኸይድ ግበሩ እዩ። ካልእ ቲፕስ ዝወሃቦም ከምዚ እዩ ዝብል ሓበሬታት ተዋሂቦም ብኸመይ ንዑ ትሕዝዎ ድሕሪኡ ኸ ከመይ ኮንትሮል ትገብሩ ነዚ ሞር ኢፌክቲቭ ውፅኢታዊ ንክኸውን ክኽየዶ ዘለዎ ውሳኔታት ተወሲኖም ከመይ ኣብ ተግባር ክውዕሉ ኣለዎም እዚ ክካየድ ኣለዎ ኢሎም እዮም። ብምሉእ እቲ ሪፖርት ብዛዕባ እዚ ከንብብ ንዝደሊ ከዓ ንህለኩም ኣብዚ ሕጂ ፀብፃብ ይህበና ኣሎ። ስለዚ እቲ ናባኹም ነቕርቦ ዘለና እቲ ንብሎ ዘለና ሓበሬታ ኣብኡ ክትርእይዎ ትኽእሉን ኣብኡ ዘሎን ስለ ዝኾነ ንሕና ባዕልና ንብሎ ዘለና ኣይኮነን። ነቲ ግን ዕለት 30 ትማሊ እያ ወፅእ ነዛ ትማሊ ዝወፀት ሰባት ክርእይዋ ክኽእሉ ኣለዎም ብምባል ኢና ናባኹም ከነቕርቦ ንፍትን ዘለና። ስለዚ ኩሉ ሻዕ እቲ ናባኹም ኣብዚ ነምፆ ሰብ ንኽሻቐል ወይ ከዓ ሰብ ብዛዕባኡ ሓሳብ ንክገብር ኣይኮነን። እንታይ ደኣ ኣትሊስት ክገብሮ ዝግባእ ጥንቃቄታት ክገብር ንምባል እዩ። እዚ ቀዳማይ ኣርእስቲ ብዝደው ኣቢለ ናብዚ መዋዓውዒ ክገድፈኩም እየ እሞ ድሕሪ ተመሊስና ናብቲ ካልኣይ ኣርእስትና ክንምለስ ኢና። ኩስ ብስራት ንወለዲ ሓዳስ ናይ ህፃናት መጽሓፍ ውርሻ ቆልዑ ብዛዕባ መጽኣ ደቅና እንታይ ንሓስብ ደቅና ቋንቋ ዲኦምን ባህሎምን ከየጥፉ ንስከፍ ዶ ነዚ ሽግር ትፈትሕ ሓዳስ ናይ ህፃናት መጽሓፍ ውርሻ ቆልዑ ብርክት ዝበሉ ጽንጽዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነህጆባ ትብለኩም ህፃናት ቋንቋኦምን ባህሎምን ንኽፈልጡ ትሕግዝ ሓዳስ መጽሓፍ ውርሻ ቆልዑ ባህልን ልምድን ወግዕንያታን ብመንገዲ ጽንጽዋይ ትሕብር ብልጽቲ መጽሓፍ ንደቅና ዘለዓለማዊ ውርሻ ትልግስን ንህፃናት ደቅና እትኹስኩስን ሓዳስ መጽሓፍ ውርሻ ቆልዑ ቋንቋ ትግርኛ ክመልኩት ትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ እንሃት ተቐሪባ መጽሓፍ ውርሻ ቆልዑ ግዚያዊ ዘይኮነ ነባሪ ውርሻ ንግዝሞም ደቅና ነዚ ንምግባር ውርሻ ህፃናት ዘለዓለማዊ ህያብያን ደቅና መጽሓፍ ውርሻ ቆልዑ ነዛ መጽሓፍ ንምውናን በዚ ድራሻ ተወከሱ ወይ እውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ። መጽሓፍ ውርሻ ቆልዑ ክቡራት ተኸታተልቲ ከም ዝሰማዕኩሞ ከም ትቐጻሊ ንብሎ ነቲ ብጸሓፍትና ዝጸሓፍ ዘሎ መጻሕፍቲ ነቲ መጻሕፍቲ ዘቕርቡ ደለዉ ብዙሕ ጻዕርን ብዙሕ ስራሕን ዘድልዮ ስለ ዝኾነ ከምኡ እውን ጥቕሚ ናይቲ መጻሕፍቲ ንደቅና ብግምት ኣእቲኻ ነቲኦም ጸሓፍቲ ክተባብዑ ገዚእና ኸነንብብ እግረ መንገድና እንዳተላበና ከምኡ እውን እግረ መንገድና ኸነፋልጦ ንሕጂ ደሊና ደለና መዋዕውዒ ስጋዕ ንገብረሉ ሓደ ሓውና ሓው ዓድል ዑስማን ዝበሃል ዝጸሓፎ ብሽወደን ቋንቋ ብዛዕባ ናቱ ታሪክ ህይወት ኣብ ሽወደን መፅዩ ካበይ ብኸመይ ስጋዕ ኣበይ ከም ዝበፅሐ ኣብዚ ዓዲ መፅዩ ከም ስደተኛ ኮይኑ ናይ ኢንጂነሪንግ ትምህርቲ ኣፅኒዑ ኣብዚ ዓዲ ሕጂ ኣብ ጀርመን ነብር ኣሎ ግን ኣብ ሽወደን ዝነበሮ ተመክሮን ኣብ ሽወደን እውን ሕጂ ክምለሰና እዩ እሱ ዝፀሓፎ መፅሓፍ እውን ሕጂ 7 ኪሎ ሜትር ዝብል ኣርእስቲ ሂብዎ ኣሎ እዚ መፅሓፍ እዚ ሕጂ ዝቕፅል ሰሙን ክዝርጋሕ ብኸመይ
ኣገባብ ክዘርጋሕ እዩ ብኸመይ ክትገዝእዎ ትኽእሉ ኣብ ቀጻሊ መደብና ክነምፅኦ ኢና ሓበሬታ ንምሃብ ኢልና ጥራሕ ነቕርቦ ዘለና ኢና ነቲ ተመክሮ ነፍሲ ወከፍ መፂ ብዝስደት ሂወቱ ዝሓለፎ ዘንፀባርቕ ስለ ዝኾነ ብሽወደን ቋንቋ እዩ ከዓ ተፃሒፉ ከባቢ 315 ገጻት ኣለዎ ነዚ ገዚእና እውን ከነንብቦን ኣብ ትገብርዎ ናይ ቤት ትምህርቲ ኣሳይመንት ስራሓት ዝምልከት ንዕኡ ክጠቅስ ዝኽእል ብዙሕ ነቲ መዓልታዊ ሂወት ናይ ተመክሮ ናይ ስደተኛታት ዝገልፅ ስለ ዝኾነ እዚ እውን በቲ ኣገባቡ ኣዳሊና ብኸመይ ክትገዝእዎ ከም ትኽእሉ ክንሕብር ኢና እቲ ሓበሬታ ንምብፃሕ ጥራሕ ኢና ነዚ ናባኹም ንብሎ ዘለና ኣብቲ ካልኣይ ኣርእስትና ክንሰግር ኢና ኣብቲ ካልኣይ ኣርእስትና ከዓኒ እስካት በርከት ብበዝሒ ሰባት ኣድራሻ ቀይሩ እሞ ኣብኡ ከለዉ ኣድራሻ ምስ ቀየሩ ባዕሉ እስካት በርከት ነየናይ ቤት ፅሕፈት መንግስቲ እቲ ኣውቶማቲክ መልእኽቲ ከም ዝኸዶም ካልኦት ግን ባዕልኻ ክትገብሮም ዘለካ ዝብል ካብ ስካት በርከት እዚ ትርእይዎ ዘለኹም ኣብ ስካት በርከት ዘሎ እዩ ኣብ ናይ ፎልክ ቡክ ፈሪኝ እዩ ኣብዚ ኣገዳሲ ሓበሬታ ሕጂ እውን ክደግሞ እየ ብዙሓት ጋገይ ስለ ዘለዉ ቅድሚ ሕጂ ኣድራሻኻ ካልእ ገዛኻ ካልእ ምዃኑ ፀገም ኣይነበሮን ሕጂ ግን ገበን ኮይኑ ስጋዕ ማእሰርቲ ዘብፅሕ ነገር ኮይኑ ስለ ዘሎ እዚ ፎልክ ቡክ ፈሪንግስ ብሮ ትበሃል ብቅድሚ ሕጂ ገሊፀ ነይረ ክትርእይዎ ኣድራሻኹም ካልእ ገዛኹም ካልእ ዘሎ ሕጂ ከም ቀደም ስለ ዘይኮነ ቁፅፅር ጅምሩ ስለ ዘለዉ ነዚ ከዓኒ መቕፃዕቲ ስለ ዘለዎ ነዚ ክትጥንቀቕሉ እንዳተላበኹም ኣድራሻ ክትቅይሩ ከለኹም ከዓ ከም ውፅኢት ናይዚ እቲ ብኣውቶማቲካሊ ዝኸይድ ባዕልኹም ንኣብነት ወላ ሽም ክትቅይር ከለኻ ማለት እዩ ኣድራሻ ክትቅይር ከለኻ ወይ እውን ሽም ክትቅይር ከለኻ እስካት በርከት ኣውቶማቲካሊ ናብዚኣቶም ባዕሉ ኸይድ እቲ ሓበሬታ ኣርቤስ ፎርሜሊንግ ፎርሼክሪንግ ካሳ ሚግራሃንስ በርከት ላንቲ ሜቴርየት ሴንትራል ሲኤስኤን ከምኡ እውን ትራንስፖርት ስቲረል ሰብ ብፍላይ ከዓ ኣብ ናይ ሾርኩርትን ኣብ ናይ ማካይን ዋንነትን ዝብልከት ኢሎም ገሊፆም ኣለዉ ባዕልኹም ግን ኣባላት ናይ ዝኾነ ፎሬኒንግ ወይ ከዓ ትካል ኦርጋናይዜሽን ባዕልኹም ዝተመዝገብኩሞ እንተሎ ግን ንኣብነት ከምዚ መፅሄታት ወይ ገለ ዝኾነ ባዕልኹም ዝተመዝገብኩሞ ፎሬኒንግ ባዕልኹም ክትሕብሩ ኣለኩም ምክንያቱ እዚ ኩሉ ሻዕ ርግፀኛ ኣይኮናን ናብ ኩሉ ከም ዝኸይድ እዚ ሓበሬታ እዚ ስለዚ ትሪእዎ ኣለኹም ደይንተ ሰከንድ ርግፀኛ ኣይኮናን እዚ ኣውቶማቲክ ናብ ኩሎም ከም ዝኸይድ እቲ ባዕልኹም ክትገብርዎ ዘለኩም ባዕልኹም ከይድኩም ተመዝገብኩሞ ማሕበራት ትካላት ኣብ ዝኾነ እዚ ባዕልኹም ክትገብርዎ ኣለኩም ብምባል ኣብዚ እስካት በርከት ትሕብሩ ኣለዉ ስለዚ ከምቲ ኩሉ ሻዕ ንብሎ እቲ ክግበር ዘለዎ እንታይ እዩ መጀመርያ እቲ ባዕልኻ ክትገብሮ ዝግባእ ባዕልኻ ክትገብር ኣለካ እሱ ከይገበርካ ተተሪፍካ ግን እስካት በርከት ባዕሎም ክርእይዎዮም ወይ ክገብርዎዮም ወይ ከሕልፍዎዮም ኢልካ ደብዳቤታትካ ናብቲ ናይ ቀደም ክኸይድ ኣይከኣልካን ከዓ ኣፍተር ሰኒንግ ዝበሃል ኣሎ ኣፍተር ሰኒንግ ከዓ እንታይ እዩ እቲ ዝነበርካዮ ኣድራሻ ዝኸይድ ቡስታ ብምሉእ ተቐቢሎም ናብዚ ሓድሽ ይሰዱልካ ዝተወሰነ ክፍሊት ኣለዎ እሱ ከፊልካ ይሰዱልካ ኣፍተር ሰኒንግ ይበሃል እሱ ስለዚ ወይ ኣፍተር ሰኒንግ ትገብር ወይ ከዓ ነቶም ዝምልከቶም ኣካላት ባዕልኻ እንዳኸድካ ክትሕብር ከድሊ እዩ ማለት እዩ እዚ ንከንዚ እንድሕር ዳኢልና እቲ ንሎም መዓንቲ ናባኹም ከነብሎ ዝሓሰብና መደብ እዚ ነይሩ ኣብ ዝቕፅል ሰሙን ካልእ ትሕዝቶ ሒዝና ስጋዕ ንራኸብ ሰላም